ሰላም የሕዋተይ፣ ከመይ ቀኒኹም? ከም ዝረኣኹሞ ነዊሕ እዋን ገይረ ቪድዮ ካብ ዘይወርድ፣ ንሱ ኸዓ ብሰንኪ ትምህርቲ ስለ ዘይጠዓመኒ ከውርድ ኣይከኣልኩን። ሎሚ ግን ሓንቲ ቪድዮ ሒዘልኩም መፅእ ኣለኹ። ንሱ ኸዓ ከመይ ጌርና ዝኣዘዝናዮ ንብረት ብኣማዞን ክንመልሶ ንኽእል። መብዛሕትኡ ግዜ ብኦንላይን ንእዝዞ ንብረት ዝተወሰነ ግዜ ኣለዎ ክንመልሰሉ ንኽእል። ገሊኦም 2 ሰሙን ወይ ወርሒ ግዜ ህቡኻ፣ ማለት ካብቶም ዝሸጡልካ ንብረት ክፈላለ ክእል እዩ። ሕጂ ግን ኣጋጣሚ ክልተ ንብረት ኣዚዘ ካብ ዝተፈላለየ ሸየጥቲ ማለት እዩ። ሕጂ ከሪአኩም እየ ከመይ ገይሮም እዞም ክልተ ሸየጥቲ ነቲ ንብረት ክመልስዎ ዝኽእሉ ማለት እዩ። መጀመርታ ኣብ ኣማዞን ኣካውንት ናትና ንኣቱ፣ ደሓር ኣብቲ ላዕሊ ሄሎ ዝብል ማለት እዩ ሽም ጸሓፊ እዩ። ናተይ ሕጂ ብዚ ላዕሊ ንሄለት ኣብዚ ናብዛ ክንከይድ ኢና። እቲ ናተይ ዌብሳይት ብእንግሊሽ ገይረዮ። ብጀርመን ተደሊኹም ኣብዚ ኣትኹም ክትቀይርዎ ትኽእሉ ኢኹም፣ ቋንቋ ክትቀይርዎ ትኽእሉ ኢኹም ብጀርመን። ኣነ ግን ብእንግሊሽ እየ ገይረዮ ዘለኹ። ሽዑ ናብዚ ምስ ከድኩ፣ ኣብ ዮር ኦርደርስ ዝብል ዘሎ ከም ትሪእዋ ዘለኹም ኣብዚኣ ንኣቱ። ሕጂ መጀመርታ ምስ ኣተና እታ ቀዳመይቲ ንብረት ዝኣዘዝክዋ ኣብዚ ንሄለት ጣውላ ኣዚዘ ነይረ። ቀዳምነት ነዛ ጣውላ ከመይ ጌርና ንመልሳ ንኽእል ከሪአኩም እየ። ድሓር ነታ ካልኣይቲ ንብረት ኣብዚ ታሕቲ ኣላ ድሓር ከሪአኩም እየ። ሕጂ ኦርደርስ ምስ ኣተና ከምዚ ኣብዚ ትሪእዎ ዘለኹም ምርጫታት ኣሎ። ሪተርን ኦር ሪፕሌስ ኣይተም ትብል ኣላ። ኣብኡ ንኣቱ። ሕጂ ኣይና እዩ እቲ ንብረት ክትመልስዎ ደሊኹም ዘለኹም ኢሎምና። ካብዞም ጣውላ ዝሸጡ ማለት እዩ። እዚ ሓንቲ ጣውላ ጥራሕ ኣዚዘ ብኸምኡ ንዚኣ ጥራሕ ከምዚ ገይረ ጥውቕ ኣብዚ ምርጫ ኣሎ። ንዓ ሰለክት ንገብራ። ሽዑኡ እዚኣ ሰለክት ምስ ገበርኩ እዚኣ ምስ ጠወቕና እቲ ምኽኒት ክንመልሶ ደሊና ዘለና ኣብዚ ንመርጾ ንኽእል ኢና። ሕጂ ብዙሕ ምኽኒት እዩ ዘሎ። ገሊኦም ክበላሸወኩም ይኽእል፣ ገሊኦም ሕጂ ኣብዚ ዝበለጸ ዋጋ ረኺባ ክትብል ትኽእል። ካብዚ ናቶም ዝሓሰረ ዋጋ ተረኺብካ እዚኣ ትመርጻ። ሽዑ ኣብዚ እቲ ሽም ቦታ ዝረኸብካዮ ብሕሳር ዋጋ ክትጽሕፈሎም ትኽእል ኢኻ። ወይ ከዓ ወላ ሓንቲ ምኽኒት የብለይን ኢልካ እውን ከተእቱ ትኽእል ኢኻ። ክትመልሶ ደልየ ጥራሕ ኢልካ ክትመልሶ ትኽእል ኢኻ። ካልእ እዚኣ ፐርፎርማንስ ኦር ኳሊቲ ኖት ኣዲኩዌት፣ እንድሕር እቲ ንብረት ጽቡቕ ዘይኮነ ኣብዚ እዚኣ ጠዊቕኩም ክትጽሕፉ ትኽእሉ ኢኹም። ኣብዚ ምኽኒት ማሲ ኣስፋሕ ኣቢልኩም ክትገልጹሎም ትኽእሉ ኢኹም። ኣብዚ ንምንታይ እቲ ንብረት ኳሊቲ ናቱ ጽቡቕ ዘይኮነ። መቸም ብዙሕ ብዙሕ እዩ ዘሎ ኣብዚ። ካብዚ ሓደ ክትመርጹ። ኣነ ሕጂ ንምርኣይ ጥራሕ ስለ ዝኾነ ኖ ሪዝን ጊቭን፣ ወላ ሓንቲ ምኽኒት የብለይን ኢለ ኣለኹ። ድሓር ነዛ ኮንቲኒው ንጥውቓ። ሕጂ እንታይ ኢሎምኒ? እቲ ኣነ ንምምላስ ኢለ ሓቲተዮ ዘለኹ ንብረት 2 መዓልቲ ክወስደሎም እዩ። ሪቪው ገብርዎ ክርእይዎ እቲ ናተይ ምኽኒት። ድሓር እንድሕር ተቐቢሎሞ እቲ ምኽኒት ኢሜይል ገይሮም ክሰዱለይ እዮም ከመይ ገይረ እቲ ንብረት ክመልሶ ክእል። እዚኣ እታ ቀዳመይቲ መገዲ እያ ማለት እዩ። ክሕብሩኒ እዮም። ድሓር በቲ ኢሜይል ሰደዱለይ ገይረ ከዓኒ ከምቲ ኢንስትራክሽንስ ሰዲዶሞ ዘለዉ ብገና ክንመልሶ ንኽእል ኢና። ድሓር ኣብዚ ታሕቲ ከዓ ትርእይዎ ዘለኹም እንታይ ይብል ኣሎ መሲልኩም? ምስ ተቐበሎ እቲ ንብረት 5 ክሳብ 7 መዓልቲ ክወስደሎም ይኽእል እዩ እቲ ገንዘብ ክመልሱለይ ማለት እዩ። ኩሉ ጽሒፎም ኣለዉ ኣብዚ። ሕጂ ሳብሚት ሪተርን ሪኩዌስት ንጥውቓ። ከም ዝመጸና እዩ። ንሶም ከዓ ኢሜይል ክሰዱልና እዮም። ድሓር ኣብታ ቀዳመይቲ ዝነበርናዮ ቦታ እንድሕር ተመሊስና ትርእይዎ ትኽእሉ ኣብዚ ተጽሕፍሎ እቲ ሪተርን ዝገበርናዮስ ኣበይ በጺሑ ወይ ክንሪኦ ድሕር ደሊና ወይ ከዓ ድሕር ተጋጊና ካንስል ክንገብሮ ንኽእል ኢና ማለት እዩ። እንድሕር ክንመልሶ ዘይደሊና ተጣዒስና መሊስና ማለት እዩ። ኣብዚኣ ንኣቱ እንደገና ካንስል ገብሮ እየ። ካንስል ሪተርን ማለት እቲ ክመልሶ ኢለ ነበርኩ ከቋርጾ እየ ማለት እዩ። እንድሕር እዚኣ ጠበቐያ ካንስል ሪተርን ምሽ ኢለ ዋርኒንግ መጺኒ። መጠንቀቕታ ማለት እዩ። እንድሕር ጌና ዘይመለስኩ ኣለኹ እቲ ንብረት ክቅፅል ይኽእል እየ፣ ካንስል ሪተርን ገብሮ ክእል እየ። እንድሕር ኦልሬዲ መሊሰዮ ኣለኹ ግን እዚኣ ክገብራ ኣይክእልን እየ፣ ኤክስ ክገብር እየ ማለት እዩ። ግን ኣነ ጌና ስለ ዘይመለስክዎ ካንስል ገይረ ከቋርፆ ክእል እየ። ሕጂ እንታይ ይብል ኣሎ ኣብዚ? እንድሕር እቲ ናይ ንብረት ከመይ ገይረ ክመልሶ መገዲ ምሽ ክሰደልኪና ኢሎም ነይሮም። ድሕሪ ንሱ መፂኒ ኢግኖር ክንቦ ኢና። እቲ ዘይኮይኑ እዞም ንብረት ዝሰደዱለይ መሊሰ ክፅሕፈሎም ኣለኒ። ሕጂ ወዲአ ኣለኹ። ሕጂ እታ ካልኣይቲ ንብረት ክመልሳ ደልየ ዘለኹ እዚኣ ማለት እዩ። እታ መጀመርታ ከዓ ከይነገርኩኹም ክሳብ መዓስ ይምለስ ኣብዚ ፅሒፎም ኣለዉ። ሕጂ እዚ ኣብ ኣለዉ ክሳብ ዕለት 4 ወርሒ 3 ክመልሶ ክእል እየ እዚ ንብረት እዚ። ሕጂ ነዚኣ ከዓ ክመልሳ ክፍትን እየ። ሪተርን ኣይተም ኣብዚኣ ንኣቱ። ሕጂ ከዓ ከምኡ እንደገና ምኽኒት ክንህብ ኣለና። ምኽኒት የብለይን። ሽዑ ኮንቲኒው ንቕፅል ማለት እዩ። ጥቓ ሕጂ እዚኣ ፍሊቲ ማለት እዩ። እቲኦም መጀመርታ እቲ ናትና ዝሓተትናዮ መምለሲ ምኽንያት ክሪኦ ኢና ኢሎምና ነይሮም። ሕጂ ኣብዚኣ ከዓ እንታይ ብለዉ? እቲ ገንዘብክስ ኣብ ምንታይ ኢና ክንመልሰልኪ? ኣብ ናይ ኣማዞን ኣካውንት ናብዚ ኣብዛ ናተይ ኮንቶ ማለት እዩ ተቐሚጡ ክፀንሓልና ይኽእል እዩ። ድሕር ብዙሕ ንእዝዝ ኮይና ኣብ ኣካውንት ናትና ክንገብሮ ንኽእል ኢና፣ ድሓን እዩ። ወይ ከዓ ከምቲ ኣብቲ በቲ ዝኸፈልኮ መንገዲ ብባንክ ድሕር ነይሩ ናብ ባንክ መልሱለይ፣ ብጉድሻይን ድሕር ነይሩ ከምዚ ፕሪፔይድ ካርድ ማለት እዩ ናይ ኣማዞን ናብኡ መልስዎ። እዚ ኸኒ ከምታ ናይ መጀመርታ ካብ 5 ክሳብ 7 መዓልቲ ክወስደሉ ክእል እዩ ምስ መለስናዮ እቲ ንብረት። እዚኣ ገይረ ኣለኹ። ሕጂ ኮንቲኒው ንብላ። ሕጂ ኣብዚ ኸ እንታይ መፂና? ኣብ ምንታይ ኸይና እቲ ንብረት ከነብፅሖ? በብዓይነቱ ናይ ዴሊቨሪ እንድዮም ዘለዉ፣ ነዞም ዘብፅሑ ንብረት ድልና እዚኦም ድዮም፣ ሄርምስ ድዮም፣ DHL ዲና ደሊና ክንመርፅ ንኽእል ኢና። ንኩሎም 3 ቅርሽን 50 ንክወስደና ኩሉ ተሪኹሞ። ሕጂ ብዚ ጥቓና ዘሎ ቦታ ኢና ከይድና ክንህብ ንኽእል። 3.50 ካብተን 10 ቅርሺ ዝኸፈልናየን ናይ መምለሲ ክቆርፁና እዮም። ሽዑ መጠረሽታ 6.49 ክምለሰኪ ኢሎምኒ እዚኣ ምስ መለስኩ። ሕጂ ሰለስተ ዓይነት ኣመላልሳ እንዲ ዘሎ እቲ ንብረት ከመይ ጌርና ንመልሶ ኣሎ። ሕጂ እዞም UPS እንታይ ብለዉ? መብዛሕትኡ ኩሉ ድሮፕ ኦፍ እንድዩ ማለት ኬና ኣብቲ ናይቶም ዴሊቨሪ ዝገብሩ ካምፓኒስ ኣብኡ ኮይና ኢና ነብፅሖም። ብጀካ እዚኣ መጠረሽታ ዘላ ሄርምስ ፒክ ኣፕ ትብል ኣላ። ገዛና መፅኦም እቲ ንብረት ክወስድዎ ክእሉ እዮም፣ ወይ ከዓ ኣብ ዝኾነ ቦታ ሎኬሽን ነእትወሎም፣ ንሶም ከዓኒ ከይዶም ካብቲ ቦታ እቲ ንብረት ወስድዎ፣ እቲ ክንመልሶ ደልና ዘለና ንብረት ወስድዎ። UPS ሕጂ እንታይ ብለዉ? ባኮ የድልን እዩ ዝኾነ ነገር ከዓኒ እቲ ንብረት ክንሰድድ ከለና ምስ ዝኾነ ኣድረስ ገለ ንጥቀዓሉ ኢና። ሕጂ ንሱ ከዓ ኣየድልን ይብሉ ኣለዉ። ንሱ ከዓ ኣብ ሞባይል ክሰዱና እዮም። ኬድና ኣብታ ሞባይል ዘላ ኮድ ንዓ ጥራሕ ኢና ነሪኦም። ናብቲ ቦታ ምስ ወሰድናዮ ከምኡ ጌርና ነሪኦም ጥራሕ ወሲድና ንዖም ነቐብሎም። እዚኦም ግን እቲ ሌብልስ ግድን የድሊ ይብሉ ኣለዉ። እዚ ፕሪንተር ሪኳየርድ ድሕር ኮይኑ እቲ ሌብል ግድን ኣውፂና ክንጥቅዖ ኣለና ኣብቲ ንብረት ንመልሶ ዘለና። ኣብዚ ከዓኒ እታ ካብ ገዛና መፅኦም ዝወስዱ ከዓኒ ግድን እቲ ሌብል ባዕልና ኣውፂና ክንጥቅዖ ኣለና። ኮሌክሽን ኣድረስ ማለት ከዓኒ ካብቲ መፅኦም ዝወስድሉ ቦታ እዩ ዝርእየና ዘሎ። ክንቀይሮ ከዓ ንኽእል ኢና፣ ቼንጅ ኣድረስ ክንገብሮ ንኽእል ኢና። ናተይ ኣብዚ ኣሎ። ሕጂ ኣነ እዚኣ ክመርፅ እየ። UPS ድሮፕ ኦፍ ሌብል ፕሪንት ክገብር ኣይደለኹን፣ ቦክስ እውን ስለ ዘይብለይ። ኮንፊርም ዮር ሪተርን ንጥውቕ ኣብዚኣ ትሪእዋ ዘለኹም። ናብዛ ፔጅ እዚኣ ክትሰግር እያ። ኣብዛ ቪው ሪተርን ኮድ ትብል ዘላ ኣብኡ ኣቲና ክንሪኦ ንኽእል ኢና እታ ኮድ ዝበሉና ማለት እዩ፣ እታ ናብ መጀመርታ። እዚ ከዓኒ ኣብዚኣ ሸፊንያ ዘለኹ ስካን ዝኾኑ ኮድ ንዓ ንሪኦም። ንሶም ከዓ ነዚኣ ስካን ገብርዋ ብናቶም መሽን ገይሮም ገለ ድዩ ስካን ገብርዋ እቲ ንብረት ክትመልሶ ትኽእሉ ኢኹም ከምዚ ጌርኩም ማለት እዩ። እዚኣ ከምታ ናይ መጀመርታ ኣብዚ ኣቲና ካንስል ክንገብሮ እንድሕር ደሊና፣ እቲ ንብረት ምምላስ ክነቋርጾ እንድሕር ደሊና ኣብዚኣ ንኣቱ። ከምኡ እውን ኣብ ምንታይ በፂሑ ክትርእይዎ እንድሕር ደሊኹም እውን፣ ምስ ሰደድናዮ ማለት እዩ። ሕጂ እኳ ኣይሰደድኩን ስለ ዝኾንኩ፣ ግን ኣብዚ ኣቲና ክንሪኦ ንኽእል ኢና። ኣበይ በፂሑ እቲ ንብረት፣ በፂሕዎም ድዩ ገና ኣሎ መንገዲ ድዩ ክትርእይዎ ትኽእሉ ኢኹም። እዚኣ እውን ኣቋሪፀ ኣለኹ። ክቡራት ኣሕዋተይ፣ ናይ ሎሚ መደብ ከምዚ ነይሩ። ዝኾነ ሓሳብ ወይ ርእይቶ እንተሃልዩኩም ኣብቲ ኮመንት ጸሓፉለይ ኢኹም። ክሳብ ካልእ ቪድዮ ሒዘልኩም ዝመጽእ፣ ሰሰናይ ንዓኹም። ቻው።